ከመይ ኣለኹም ክቡራት ተዓዘብትና? ንፈለማ እዋን ብርሕቐት ኣብ ዝካየድ ዋዕላ ውድብ ጥዕና ዓለም ዝሳተፉ ዘለዉ መራሕቲ ዓለም ንለበዳ ኮሮና ቫይረስ ንምስዓር ሓድነት ክህሉ ጸዊዖም። ብኻልእ ዜና ከኣ ናይ ዩናይትድ ስቴትስ ፕረዚደንት ዶናልድ ትራምፕ ንውድብ ጥዕና ዓለም ዝገበርዎ ግዝያዊ ምቁራጽ ባጀት ንሓዋሩ ክኸውን ክገብሮ እየ ክብሉ የጠንቅቑ ኣለዉ። ካብ ጀኔቫን ዋሽንግተንን ዝተላእኩ ጸብጻባት ተወልደ ወልደገብርኤል ጠሚሩ ከቕርቦ እዩ። ነቲ ብማዕዶ ማዕዶ ዝካየድ ዘሎ ጉባኤ ጥዕና ዓለም ዝኸፈቶ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ፣ ቫይረስ ኮሮና ኣብ ኩሉ ጠጠው ክነብሎ እንተዘይክኢልና፣ ንመጻኢ ኣብ ፍርሕን ምሽቑራርን ከንብረና ክነብር እዩ ክብል ኣጠንቂቑ። ንውድብ ጥዕና ዓለም ዓለማዊ ድጋፍ ዝጸውዐ ጉተረዝ፣ ኣብ ቃልሲ ጸረ ለበዳ ዘለዎ መሪሕነት መተካእታ ዘይብሉ እዩ ብምባል፣ ነተን ገና ኣብ ምምዕባል ዘለዋ ሃገራት ንምሕጋዝ ተወሳኺ ገንዘብ የድልዮ ኣሎ ኢሉ። We are as strong as the weakest health systems. Protecting the developing world is not a matter of charity or generosity, but a question of enlightened self-interest. ስርዓተ ጥዕናና ማዕረቲ ምሕያሉ ድኹም እውን እዩ። ነቲ ዘይማዕበለ ዓለም ምሕላው ማለት ልግሲ ወይ ረድኤት ናይ ምሃብ ጉዳይ ኣይኮነን። ረብሓኻ ምሕላው እዩ። ንኮቪድ-19 እቲ ሰሜናዊ ዓለም ክስዕሮ እንተ ደኣ ኮይኑ፣ ደቡባዊ ዓለም እውን ኣብ ተመሳሳሊ እዋን ክስዕሮ ኣለዎ ኢሉ ጉተረዝ። ውድብ ጥዕና ዓለም ብምምሕዳር ፕሬዚደንት ዩናይትድ ስቴትስ ዶናልድ ትራምፕ ኣብ ከቢድ ተግሳጽ እዩ ተሸሚሙ ዘሎ። ንኣተሓሕዛ ቅልውላው ቫይረስ ኮሮና ብዝምልከት፣ ዩናይትድ ስቴትስ ንውድብ ጥዕና ዓለም ትህቦ ገንዘብ ካብ ዝሓለፈ ወርሒ ሚያዝያ ጀሚራ ኣቋሪጻቶ እያ። ናብ ቻይና ዝቐነነ እዩ ብምባል፣ ሕጂ ምናልባት እቲ ግዝያዊ ምቁራጽ ገንዘብ ቀዋሚ እውን ክኸውን ከም ዝኽእል ትራምፕ የጠንቅቕ ኣሎ። ኣብቲ ናይ ርሕቀት ዋዕላ ዝሳተፍ ዘሎ ፕሬዚደንት ቻይና ዚ ጂንፒንግ ብወገኑ፣ ነቲ ቻይና ሓቢኣቶ ኣላ ዝብል ክሲ ኣሜሪካ ብምንጻግ፣ ህዝብና ብዝገበሮ ጻዕርን ዝኸፈሎ መስዋእትን እዩ ነቲ ማዕበል ቀይርዎ ብምባል፣ ሃገሩ ቻይና ብግልጽነት ከም ዝሰርሐት ተዛሪቡ። All along, we have acted with openness, transparency, and responsibility. ብኽፉት ግልጽነትን ሓላፍነትን ኢና ክንሰርሕ ጸኒሕና። ኣብ እዋኑ ንውድብ ጥዕና ዓለምን ንዝምልከተን ሃገራትን ሓበሬታ ሂብና ኢና። ባህርያት እቲ ቫይረስ እውን ኣብ ዝቐልጠፈ እዋን ሓቢርና። ናይ ምቁጽጻርን ክንክንን ተመክሮና ብዘይምዕቃብ ንዓለም ኣካፊልና ኢሉ ፕሬዚደንት ቻይና። ኣተሓሒዙ ንውድብ ጥዕና ዓለምን ንዳይሬክተሩ ቴድሮስ ኣድሓኖምን ዘለና ድጋፍ ንምግላጽ ኣብ ዝቕጽል 2 ዓመት ኣንጻር ኮቪድ-19 ንዝካየድ ቃልሲ ንምድጋፍ 2 ቢልዮን ዶላር ክነበርክት ኢና ኢሉ። ናይ ፈረንሳ ፕሬዚደንት ኢማኑኤል ማክሮን ድማ ኣብ ምውጋእ ኮቪድ-19 ውድብ ጥዕና ዓለም ዘለዎ ናይ ምውህሃድ ተራን ተመክሮን ከም ዝድግፍ ብምግላጽ፣ ፈረንሳ ንWHO ተዋጽኦ ገንዘብ ከም እትውስኽ ኣፍሊጡ ኣሎ። ንክታበት ኮቪድ-19 ኣብ ምፍታሽን ምጽናዕን ድማ ሃገሩ ፈረንሳ ምስ ኩሎም መሻርኽቲ ከም ትተሓባበር ኣፍሊጡ ማክሮን። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብወገኑ፣ ነቲ ላዕለዋይ ጉባኤ ኣብ ምዕጻው ክዛረብ ከሎ፣ ካብዚ ለበዳ እንመሃሮ ትምህርቲ ኣሎ እዩ ኢሉ። So, I will initiate an independent evaluation at the earliest appropriate moment to review experience gained and lessons learned. ኣብ ዝቐልጠፈ እዋን ናጻ ገምጋም ዘካይድ ኣካል ክነበግስ ኢና። ዝተዓወትናሉን ዝተምሃርናሉን ተመክሮታት ዝግምግም። እዚ ድማ ሃገራውን ኣህጉራውን ምክልኻል ለበዳ ንምምሕያሽ ንሓዋሩ ንኽንዳሎን ንግብረ መልስን ዝኸውን እማመታት ንምቕራብ ክሕግዘና እዩ ኢሉ ዶክተር ቴድሮስ። እዚ ኮይኑ ግን ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ እቲ ውድብ ጥዕና ዓለም ኣብ ውሽጢ 30 መዓልታት ርኡይ ለውጢ ክገብር ቃል እንተዘይኣትዩ፣ እቲ ንግዚኡ ዝነበረ ምቁራጽ ገንዘብ ንሓዋሩ ክገብሮ እየ ክብል ኣጠንቂቑ ኣሎ። ትራምፕ ናብ ዳይሬክተር ውድብ ጥዕና ዓለም ኣብ ዝለኣኾ ደብዳቤ፣ ንመረረቱ ዝድግፍ ዝርዝር ነቐፌታታት ዘርዚሩ ኣሎ። ካብ መንጎኡ፣ ኣብ እዋን እቲ ለበዳ ናብ ቻይና ቀኒንኩም ነይርኩም ብምባል፣ ኣብ ኣተሓሕዛ ለበዳ ብኣኻን ብውድብካን ዝገበርኩምዎ ጌጋታት ንዓለምና ከቢድ ዋጋ ኣኽፊልዋ እዩ ኢሉ። ውድብ ጥዕና ዓለም ንቕድሚት ንኽስጉም እንኮ መንገዲ ንቻይና ዘየወገነ ምዃኑ እንተኣመስኪሩ ጥራይ እዩ ኢሉ ትራምፕ። ካብ መንጎ WHO ገይርዎ ዝብሎ ጌጋ ድማ ብዛዕባ እቲ ቫይረስ ዝሃቦ ሓበሬታ ዓቢ ጌጋን መደናገሪን እዩ ነይሩ ዝብል እዩ። ዶክተር ቴድሮስ ዝሓለፈ ወርሒ እቲ ምቁራጽ ገንዘብ ምስ ተሰምዐ፣ እቲ ውሳነ የሕዝነና፣ ንሕና ግና በብግዜኡ ሓበሬታ ክንዝርግሕ ጸኒሕና ኢና ክብል መሊሱ ነይሩ እዩ። ወሃቢ ቃል ሚኒስትሪ ወጻኢ ቻይና ሎሚ ነቲ ናይ ትራምፕ ደብዳቤ ክምልስ ከሎ ድማ፣ ንቻይና ንምትኹታኹን ዩናይትድ ስቴትስ ካብ ኣህጉራዊ ግዴታታ ንምህዳምን እዩ ክብል መሊሱ። ትራምፕ ቻይና ዝተኸተለቶ ግብረ መልሲ ክግምገም ክጽውዕ ጸኒሑ ኣሎ። ሕጂ ድማ ኣብዚ ዋዕላ ጥዕና ዓለም ሓደ ናጻን ኣጠቓላልን ገምጋም ክካየድ ዝጽውዕ ውሳነ ሓሳብ ብሕብረት ኤውሮጳ ተነዲፉ ኣሎ። ዶክተር ቴድሮስ እውን ነቲ ውሳነ ተቐቢልዎ እዩ። WHO ንግልጽነት፣ ተሓታታይነትን ቀጻሊ ምምሕያሽን ቅሩብ እዩ ብምባል፣ ፕሬዚደንት ቻይና እውን እንተኾነ ነቲ ኣጠቓላሊ ገምጋም ይገበር ዝብል ሓሳብ ደጊፍዎ ኣሎ። ግን እቲ ለበዳ ኣብ ትሕቲ ምሉእ ምቁጽጻር ምስ ወዓለ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከኣ ሼር ብምባል ኣብጽሑልና። ዳግማይ ክሳብ ንራኸብ ሰሰናዩ።